ሰላም ሰላም ዝኸበርኩም ተኸታተልቲ ቻነልና፣ እንሆ ሎማዓንቲ ድማ ክልተ ዓበይቲ ብህዝቢ ተፈተውትን ልዑል ኣድናቖት ዘትረፉ ኣጋይሽና ሒዝናልኩም ቀሪብና ዘለና። ክሳብ መፈጸምታ ቃለ መሕተትና ሓቢርኩምና ክትኮኑ ብኽብሪ ንዕድም ኣለና። ናይ ቻነልና ቤተሰብ ዘይኮንኩም ሳብስክራይብ ብምግባር ቤተሰብ ክትኮኑ ሕዚ እውን ደጊምና ብኽብሪ ንዕድመኩም ኣለና። ሰናይ ጻንሒት፣ ሰናይ ግዜ ይግበረልና። ናይ ሎማዓንቲ ሒዝናዮም ቀሪብና ዘለና ኣጋይሽና ኣብ መእተዊና ከም ዝገለጽናዮ ኣብ ዝሓለፈ ሰሙን ድሙቕ ብዝኾነ መልክዑ መርዓኦምን ክርስትናኦምን ዘሕለፉ ኣርቲስት ድምፃዊ ኤፍሬም ኣማረን ሞዴሊስትን ተዋሳኢትን ፍርያት የማነን እዮም ዝኾኑ ዘለዉ። ኣጋይሽና እንኳዕ ብደሓን መጻኹም። ንፍርያት የማነ፣ መጀመርያ ንፍቕሪ ሓሲብካ ክትሓታ ከለኻ እንታይ እንታይ ኢልካ ንፍቕርኻ ገሊጽካላ ነይርካ እስኪ? ተኻኢለ፣ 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 ግን ከምታ ሓልዮት ዝነበረ ተኾኖ ኸበር ለበገይረ። እስኪ ኣርቲስት ኤፍሬም ኣማረ፣ ንሞዴልን ተዋሳኢትን ፍርያት የማነ ምርካብካ እንታይ ይስምዓካ? ኣሰይ ዝልበይ፣ ሰይ ሰይ ይፍሳሕ ኣሎ ሕሾ ገይሩ። ፍርያት ክሳግር እሞ፣ ጋሻና ፍርያት የማነ፣ እንኳዕ ብደሓን መጻኺ። እንኳን በሰላም ቆያችሁ። እሺ እሞ ፍርያት፣ እስኪ ምስ ኤፍሬም ኣማረ፣ ኣበይ ኢኹም ተራኺብኩም? ወደ ኣሜሪካን ሀገር። ኣርቲስት ኤፍሬም፣ ንክብርቲ በዓልቲ ቤትካን ኣደ ወድኻን መን ኢልካ ብቁጥር ተጻዋዓ ትጽዋዕ? ዋው፣ ጽቡቕ፣ ጽቡቕ። ናይ ብሓቂ ሉል ትመስል ቆንጆ ቆልዓ ኢኻ ረኺብካ ዘለኻ። እሺ፣ እስኪ ሕቶና ንቕጽል ኣለና። ሕዚ እውን ክቡራትን ክቡራንን ምሳና ኩኑ። ኤፍሬም ኣማረ ንፍርያት የማነ ይጥምትዋን ይምነይዋን ካብ ዝነበሩ ብዙሓት ሰባት ኢኻ፣ ናትካ ክትገብራ ክኢልካ ዘለኻ እሞ፣ መቸም ኢሉ ኢሉ ሓደ ሰብ እዩ ዝውንን። እስኪ ነዞም ዝምነይዋ ዝጥምትዋ ዝነበሩ ደቂ ተባዕትዮ እንታይ ክትብሎም ትደሊ? እዛ ናይ በይነይ በይነይ፣ እዛ ናይ በይነይ ወይ እብል ኢለላ ናይ ተሓዙለይ ኣሰይ። እሺ፣ እስኪ ጽቡቕ፣ መጀመርያ ኣብ ኣሜሪካ ተራኺብኩም፣ ኤፍሬም ኣማረ ንፍቕሪ ክሓተኪ ከሎሲ ናይ መጀመርያ መልስኺ እንታይ ነይሩ? ላስብበትና እንግዲህ ሊሆን ይችላል። ጽቡቕ። ሞዴሊስትን ተዋሳኢትን ፍርያት የማነ፣ ቅድም ክብል ኣብ ካሌብ ሾው ቃለ መሕተት ቀሪብኪ፣ ንዓይ ሰብኣይ ዝኸውን ሰለስተ ነገራት ዘማልአ ክኸውን ኣለዎ ኢልኪ ነይርኪ እሞ፣ ሓደ። ፈሪሃ እግዚአብሔር ያለው ቢሆን ደስ ይለኛል። ክልተ። ሁለተኛ ደግሞ ሰራተኛ ሰው ደስ ይለኛል በጣም። ሰለስተ። ሶስተኛ አዳማጭ፣ የሚያዳምጥ ሰው ደስ ይለኛል በጣም። ጽቡቕ። እዚኦም ሰለስቲኦም ዘማልአ ክኸውን ኣለዎ ኢልኪ ነይርኪ። ኤፊ፣ እዚኣቶም ነገራት እዚኣቶም መማልኢ ዶ ረኺብክዮ? አዎ። ጽቡቕ። እስኪ፣ ፍርያት፣ ሞዴሊስት እያ፣ ጽብቕቲ እውን እያ እሞ፣ ንቆንጅናን ጽባቐን ናይ ፍርያት ከመይ ኢኻ እስኪ ትገልጾ? ወትሩ ሰሓብ ጥዑም ኣመላ፣ ወረጃ ጎርዞ ኣመኼላ ዘይብላ። ኤፊ፣ እስኪ፣ ካብ ተራ መምህርነት፣ ማለት ን4 ዓመት መምህር ከም ዝነበርካ እውን፣ ኣብ ዝተፈላለዩ ቃለ መሕተትካ ሓቢርካ ነይርካ። ካብ ተራ ናይ መምህርነት ህይወት ክሳብ ተፈላጢ ኣርቲስት በጺሕካ፣ ከምኡ እውን ንፍርያት ትመስል ቆንጆ ቆልዓ ወኒንካ፣ በኹሪ ውላድካ እውን ኣብ ቀረባ ግዜ፣ ተረኪብካ ኣለኻ እሞ፣ ንፈጣሪኻ እስኪ እንታይ ትብል? ተመስገን ኢለ ንዓኺ ሂቡኒ ኣሰናበልኩ። ልዕሊ እቲ ሰናይ ሰናይ ክገዲዱ ፍውስ እንካበልኩ። ኤፊ፣ ጥዑም ፍቕሪ ሂባ፣ በኹሪ ውላድካ እውን ዝሃበትካ፣ ኣፍቃሪትካን በዓልቲ ገዛኻን ፍርያት የማነ ናትካ ብምዃና እንታይ እናበልካ ኢኻ ተመስግና? ይብልዎ ጥዑም ፍቕሪ ወሃቢ ሃብቴ፣ እወ ጥዑም ይሃብቴ። እቲ ይብልዎ ጥዑም ፍቕሪ ወሃቢ ሃብቴ፣ እወ ጥዑም ይሃብቴ። እሺ፣ እስኪ ሕጂ ድማ፣ ካብ ናይ ፍቕርኹምን ሓዳርኩምን ዘሎ ኩነታት ውፅእ ኢለ ክሓተካ እሞ፣ በዓልቲ ቤትካ፣ ፍርያት የማነ ሙዚቀኛ ኮይና ንበል እሞ፣ እንታይ ዓይነት መሳርሒ ሙዚቃ ክትፃወት ወይ ከዓ እንታይ ዓይነት መሳርሒ እንዳተፃወተት እንተትሪኣ ደስ ምበለካ? ዝተኸበሮ ናፊቕዋ ናፊቐ ብዛነይ ሮራ ንህርመት ክድሮ። ብጣዕሚ ዝገርም፣ ብጣዕሚ ዝገርም መልሲ እዩ። እንታይ ይበሃል፣ ብገለገለ ከባቢታት ወቃዕ ከበሮ ተሸካሚ ጉንዲ ወቂዑ ወቂዑ ዘይክፈሎ ሰልዲ እውን እዩ ዝበሃል እሞ ብኸመይ ወቃዒት ከበሮ ክትከውን ከም ዝተመነኻ እኳ ኣይተረድአንን። ብዝኾነ ግን ጽቡቕ ምርጫኻ ተኾይኑ ደስ ይብል። ከበሮ ወቃዒት ኢኺ ማለት እዩ። ኣይ። ደስ ብዝብል ሰሓቕ መሊስክልና ኣለኺ፣ ብጣዕሚ ጽቡቕ። እስኪ እንታይ ዓይነት ምግቢ ኢኺ ትፈትዊ ፍርያት? ፓስታ። እሺ እሞ ኤፊ፣ መቸም ምስ ኣፍቃሪትካ ፍርያት የማነ ኣብ ቀረባ ግዜ ኢኹም ኣብ ናይ ፍርያት ሚድያ መጺኹም፣ ሰብኣይን ሰበይትን ምዃንኩም ሓቢርኩም። ቅድሚኡ ግን ብዙሕ ነገር ሰብ ብዛዕባኹም የዋግዕ ነይሩ። እዚ ወግዕታት እዚ፣ እዚ ሓሜታት እዚ ጠንኪራ ንኽትወጾ ፍርያት ከመይ ኢኻ ተጠንክራ ነይርካ እስኪ? በሊ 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 ንሶም ወረ ጥራያ ዓቕሞም። ጽቡቕ እሞ፣ ፍርያትን ኤፍሬምን ኣጋይሽና ኮንኩም ጽቡቕ ኣላሊና እንዳካየድና ነይርና እሞ እስኪ ኣብ መጨረሻ ፍርያት ሓደ ሕቶ ክሓተኪ፣ ኣብ መጨረሻ ክትሕልፍዮ እትደልዩ መልእኽቲ ተሃልዩ ክንሰምዕ እሞ ናይ መደብና መፈጸሚ ክንገብር። የተለያየ ሃይማኖትም ቢኖረን በየሃይማኖታችን ደግሞ ጸሎታችን፣ ጸሎት እያደረግን ከእግዚአብሔር ጋር ቶሎ እንድንታረቅ፣ እግዚአብሔር ምሕረቱ እንዲያወርድልን፣ ዓለማችን ሀገራችን ሰላም እንዲሆንልን ባለንበት ሁላችንም ጸሎታችን አበርትተን መጠንከር አለብን፣ መጸለይ አለብን። ክቡራትን ክቡራንን ተኸታተልቲ ውንጥሕ ቻነል፣ ናይ ሎማዓንቲ ኣጋይሸይ ኣርቲስት ድምፃዊ ኤፍሬም ኣማረን ሞዴሊስትን ተዋሳኢትን ፍርያት የማነን ብሓባር ብምዃን ኢና ዕዱማት ኣጋይሽ ጌርናዮም ኔርና። ጽቡቕ ግዜ ከም ዘሕለፍኩም ተስፋ ይገብር። ናይ ውንጥሕ ሚድያ ቤተሰብ ዘይኮንኩም ሳብስክራይብ ብምግባር ቤተሰብና ክትኮኑ ይዕድም ኣለኹ። ክብሪ ስለ ምሳይ ዝጸናሕኩም ዝለዓለ ክብርን ምስጋናን ኣለኒ። እስኪ ኤፊ ኣብ መጨረሻ ንትፈትዋ ኣፍቃሪትካ ፍርያት የማነ እስኪ ፍቕርኻ ብደርፊ እንዳገለጽካ መዛዘሚ ግበረልና እሞ ብሓባር እንዳሳዕሳዕና ክንወጽእ። ክጽብጽብ መዚዛ ሻምላ ራራ ንገሲ ንገሲ ኾነልኪ።